in that room today. ሃሌሉያ፣ ኢየሱስ ጎይታ እዩ። ጎይታ ነመስግነካ ኣለና። ሃሌሉያ። እንዳ ጸለና እንዳ ወጽኡ ከለዉ ንጽሊና። ሃሌሉያ። ጎይታ ክብሪ ንበካ ኣለና። Thank you. Thank you ስለ ነፍሲ ወከፍና እግዚኣብሔር፣ ከምዚ ነንሕድና እግዚኣብሔር እንዳ ተባራትዕና ንዓኻ ክነገልግል፣ ንዓኻ ክንጽውዕ፣ ነቲ ክቡር ስምካ ክንውድስ ካባኻ ኮይኑልና እሞ ነመስግነካ ኣለና። ስለ ዓበይትናን ንኣሽትናን እግዚኣብሔር ክብሪ ንበካ ኣለና። ሎርድ፣ ሕጂ ኸዓ እግዚኣብሔር ነለ ካብ ኣፎም ማና ኣየጉደልካሎም። ሕጂ ኸዓ እግዚኣብሔር ሎሚ ዝኾነና ቃል፣ ንህይወትና ሙሉእ ዘሳግረና ቃል ክትሰደልና ብሽም የሱስ ንጽሊ ኣለና። ክብሪ ዘበለ ኩሉ ንእግዚኣብሔር ይኹን። ሃሌሉያ። Thank you, Lord Jesus. Thank you, Lord Jesus. ሃሌሉያ። ስጋዕ ዝወፁ እዚ ቃል እንዳንበብናዮ ክንፀንሕ ኢና። ኣብ መልእኽቲ ቆሎሴ ምዕራፍ 3 ካብ ቁፅሪ 1 ከፊትና ብሓባር ክነንብቦ ኢና። እንተ ደኣ ኩልና ከፊትና ባይብልና እንታይ ክብል ከም ዝሓሰብኩ ፅቡቅ ገይሩ መታን ክርዳእና ብሩኻት። ሃሌሉያ። ሃሌሉያ። ደጊም ምስ ክርስቶስ ተንሲእኩም እንተኾይንኩም፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ብሰሪ እዚ ነገር እዚ እቲ ቁጥዓ ኣምላኽ ኣብ እቶም ደቂ ዘይምእዛዝ ይወርድ እዩ። ንስኻትኩም ብኡ ክትነብሩ ከለኹም ቀደም ብኡ ተመላሊስኩም ነርኩም። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰቡ። ክርስቶስ ኩሉን ኣብ ኩሉን እዩ እምበር፣ ኣብኡስ ጽርኣውን ኣይሁዳውን ግዝረትን ዘይግዝረትን ባርያን ስኪትን ባርያን ጭዋን የልቦን። እምበኣርሲ ከም ሕሩያት ኣምላኽ ቅዱሳንን ፍቑራትን ኮይንኩም፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም ከኣ እንተተጸዋወርኩም፣ እቲ ሓደ ነቲ ሓደ ክሲ እንተኣለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ሃሌሉያ። ናይ ሎማዓንቲ ኣብዚ ስቴጅ እንተ ደኣ ሪኹሞ፣ እቲ ኣርእስትና ብመልክዕ ኣምላኽ ተፈጠረ ሓድሽ ሰብ ንኽንለብስ እዩ። ሃሌሉያ። እቲ ዕላምኡ ኸዓ ኣብ መጠረሽኡ ናይ ምንታይ፣ እንታይ እዚ ዕላማ ናይዚ ሎማዓንቲ ትምህርቲ እንተ ደኣ ኢልና፣ ሓደ ሰብ እንታይ ምዃኑ ክንርዳእ፣ ኣምላኽ ንሰብ ክፈጥሮ ከሎ እንተ ደኣ ከመይ ምዃኑ ፈጢርዎ እንተ ዘይተረዲእካ፣ ብዙሕ ነገር ስትራግል ትገብር ኣብቲ መንፈሳዊ ህይወትካ። ናይ ሰብ መንፈስ፣ ነፍሲ፣ ከምኡ እውን ስጋ እንታይ ምዃኑ ንኽንርዳእ ኢና። ሰከንድ፣ ሓሙሽተ ዕላማ ኣለዋና። ኣብ ክርስቶስ ኢየሱስ ዘለዉ ኣበየናይ ዓለም ክመላለሱ ከም ዝተጸውዑ ንምርዳእ። ኣማኒ ብመንፈስ መታን ክመላለስ ከማልኦ ዘለዎ ነገራት ንምርዳእ። ብመልክዕ ኣምላኽ ተፈጠረ ሓድሽ ሰብ ንምልባስ ዝሕግዙና ኸኣ ባህርያት። ኣብ መጠረሽቱ ኸኣ ነቲ ጎይታና መድሓኒና ዝኾነ የሱስ ክርስቶስ ንኽንመስል እዩ። ቅልጥፍ ቅልጥፍ ተበልኩ ካልእ ፕሮግራማት ስለ ዘለና ብሩኻት። ሰብ መን እዩ? እዚ ክንምልሶ ይግብኣና እዩ። ሃሌሉያ። ሰብ ብመልክዕ ኣምላኽ ዝተፈጠረ፣ ነገር ግን ክንዲ ኣምላኽ ዘይኮነስ ትሕት ዝበለ ደረጃ ዘለዎ ኮይኑ ዝተፈጠረ እዩ። ኣምላኽ ክፈጥር ከሎ መጀመርታ ተባዕታይን ኣንስታይን ገይሩ ክፈጥር ከሎ ምዕራፍ 1 26 27 ንሪኦ። ሰብ ብመንፈስ፣ ሰብ ከኣ መንፈስን ነፍስን ስጋን ዘለዎ ኮይኑ እዩ ተፈጢሩ። እቲ ስጋ ካብ ሓመድ ከም ዝተፈጠረ ቃል ኣምላኽ ኣብ ዘፍጥረት 2:7 ይገልጸልና እዩ። እቲ ነፍሲ፣ እቲ ሜን ሎማዓንቲ ፎካስ ንገብረሉ ብዛዕባ እዚ ነገር እዩ፣ እቲ ነፍሲ ዝብል። እዚ እቲ ኣእምሮ፣ ፍቓድ፣ ስምዒት ውጽኢት ናይቲ እንተ ደኣ ርኢናዮ፣ ኣምላኽ ነቲ መንፈስ ከም መልክዑን ምስሉን ክፈጥር ከሎ፣ ነቲ ስጋ ካብ ሓመድ ክገብሮ ከሎ ንርኢ። ነቲ መንፈስ ኡፍ ምስ በለሉ ኣብቲ ስጋ ከዓ ህያው ነብሲ ከም ዝኾነ ከዓ ንርኢ። ስለዚ እቲ መንፈስ ውፅኢት ናይቲ መንፈስ፣ እቲ ነብሲ ውፅኢት ናይቲ መንፈስ ኣብቲ ስጋ ምስ ኣተወ ዝተፈጠረ ወይ ከዓ ሪዛልት ናቱ ከም ዝኾነ ከዓ ቃል ኣምላኽ ይነግረና። እቲ መንፈስ ከዓ ከምኡ ኣብ ቃል ኣምላኽ ተንብብ ከለኻ እቲ ናይ መንፈስ ኣእምሮ ክብል ትርኢ። እዚ እቲ ብዙሕ ግዜ ኣብ ትግርኛ ክንሪኦ ከለና ሕልና ወይ ከዓ ሓሳብ ልቢ፣ ልቢ እንዳበለ ወይ ከዓ ሕብረት እንዳበለ ዝገልጾ እቲ ናይ መንፈስ ነገር ንርኢ። ከምኡ እቲኣ ትግርኛ ክረኽባ ዝኸኣልኩ ሓንቲ ልቦና እያ። ልቦና ትብል ኣብቲ ናይ እንግሊሽ ከዓ ኢንቱዊሽን። እሱ ከዓ እቲ ኣምላኽ ዝፈጠሮ በብሓደ ነዚኦም ቅልጥፍ ቅልጥፍ ኢልና ክንሪኦ ኢና። ሶ ኣምላኽ ንኩሉ ነገር ክፈጥር ከሎ ብዘይ ዕላማ ከም ዘይፈጥር መቸም ኩልና ንፈልጥ ኢና ብሩኻት። ሰብ ክፍጠር ከሎ ፍልይ ዘብሎ ካብ መልኣኽትን ካብ ካልኦትን ከዓ እዚ ነገርን ሰለስቲኡ ስለ ዘለዎ እዩ። እቲ መንፈስ ከምዚ ዝበልናዮ እቲ ናይ መንፈስ ኣእምሮ፣ እቲ ሕልና፣ ሓሳብ ልቢ ወይ እቲ ሕብረት፣ እቲ ልቦና ዘለዎ ገይሩ ክፍጠር ከሎ፣ እቲ መንፈስ እቲ ቀንዲ ዕላምኡ ነቲ ናይ መንፈሳዊ ዓለም፣ ነቲ መለኮታዊ ዓለም ኣክሰስ መታን ክንገብር። ምኽንያቱ ብዘይ መንፈስ ነቲ ህያው ኣምላኽ ክትረኽቦ ኣይትኽእልን ኢኻ። ብዘይ መንፈስ ንዕኡ ክተምልኾ ኣይትኽእልን ኢኻ። ብዘይ መንፈስ ነቲ ህያው እግዚኣብሔር ካብኡ ከዓ ክትቅበል ከዓ ኣይትኽእልን ኢኻ። ከምኡ እቲ ነብሲ እንተ ደኣ ርኢናዮ፣ ዝተፈላለየ ኣእምሮኹም ክብል ከሎ፣ ስምዒትኩም፣ ፍቓድኩም ክብል ከሎ፣ ዝተፈላለየ ኣብዚ ቃል ኣምላኽ ንርኢ። ነብስኹም ከዓ ክብል ከሎ፣ ጠቕሊሉ ከዓ ሓንሳ ሓንሳ ኣብ ቃል ኣምላኽ ንርኢ። እቲ ነብሲ ፍልይ ዘብሎ ነገር እንተ ደኣ ኣሎ ኮይኑ፣ ነቲ ኣቐዲሙ ዝተቓሊዕዎ ዝፈልጥ፣ ቅድሚ ሕጂ ኤክስፖዝ ኮይንዎ ዝፈልጥ እንተ ዘይኮይኑ፣ ንኣ ከሎ ባዕሉ እውን ርእሱ ኣይፈልጥን። ልክዕ ከምዚኦም ቆልዑ ቃል ኣምላኽ ስለ ተምሃሩ፣ ስለ ዘጽንዕዎ ነቲ ቃል ኣምላኽ፣ ነቲ ቃል ኣምላኽ ክደግምዎ ጸኒሖም። ዘ ሰይም ህይወትና እውን ከምኡ ማለት እዩ። ስለዚ ነብሲ ነቲ ዝተመኮሮን ዝተምሃሮን እዩ ንዕኡ ዝገብር። እቲ ስጋ ከዓ፣ ኣብቲ ስጋ ከዓ ስፔሻሊ ኣብቲ ትግርኛ ስጋ ይብሎ፣ እቲ ኣካላዊ ኤክስፖዝ ዝኾነ ነዚ ምድራዊ ነገር፣ እቲ ብምሉእ ስምዒታት ዘለና፣ እቲ ምስማዕ፣ እቲ ምጥዓም፣ እዚ ኣካላትና ምስዚ ምድራዊ ኮንታክት ክንገብር ዝጠቕመና ማለት እዩ። ከምኡ ከዓ እንታይ ንርኢ ኣብ ዘፍጥረት ከዓ እንታይ ንርኢ? ሰብሲ ስጋ እዩ እሞ ይብል። ሕጂ ሰብ ስጋ እዩ እሞ ኣምላኽ ሕጂ ሰብሲ ብዝኸዶን ብዝነብሮን ዘበለስ ዝምርሓሉን ዝነብረሉን ዝጀመረስ ብናይ ስጋ መንገዲ እዩ እሞ፣ which means እቲ ዝወደቐ ሰብ ስጋ ክብሎ ከዓ ንርኢ ማለት እዩ። ሶ እዚ ናይ መንፈስ ኣእምሮ፣ መጀመርታ እቲ ናይ መንፈስ ነገር ክንርኢ ኢና። እቲ ናይ መንፈስ ኣእምሮ ከምዚ ዝበልናዮ ልቢ ወይ ከዓ ሕልና እንዳበለ ዝገልጾ ኣብ ቃል ኣምላኽ። እቲ ቀንዲ ኣብ ውሽጥኻ ሱር ዝሰደደ እምነት ወይ ከዓ ዕምቆት ዘለዎ ዝተሓብአ ጽልዋታት፣ ሓሳባት፣ ስምዒታት፣ ልምድታት ወይ ተዘክሮታት፣ ከቢድ ዝኾነ ተዘክሮታት ካብ ውሽጥኻ በቃ ቀልጢፉ ዘይከይድ ነገራት ኣብዚ ልቢ እዩ ዝዕቆር፣ ከምቲ ጎይታ ዝበሎ ማለት እዩ። እቲ ብዛዕባ ኣምላኽ ወይ ከዓ ብዛዕባ ርእስና፣ ብዛዕባ ኣምላኽ ዘለና ርድኢት ወይ ብዛዕባ ኣምላኽ ዘለና ርክብ፣ ብዛዕባ ርእስና ዘለና ናይ መንነትና ነገር፣ ብዛዕባ ዓለም ዘለና ኣረዳድኣ፣ እዚ ናይ ውሽጢ ልብና ንሱ እዩ እቲ ዲተርማይን ዝገብሮ፣ ንሱ እዩ ዝቕልሶ ማለት እዩ። እዚ ውሽጢ ናይ ልቢ ነገር ኣምላኽ ጥራይ እዩ ዝፈልጦ። እዚኣ ምርዳእ ብዙሕ ምንጋፍ ኣብ ህይወትካ ተምጸልካ እያ። ምኽንያቱ ኣብ ኤርምያስ 17:9 ስጋዕ 10 ከምዚ ይብል፣ "ልቢ ካብ ኩሉ ጎራሕን ኣዝዩ ሕሱምን እዩ፣ መን ከ የስተውዕሎ? ኣነ እግዚኣብሔር ንነፍሲ ወከፍ ከከም ግብሩ፣ ከከም ፍረ ግብሩ ምእንቲ ክህቦስ ንልቢ እምርምሮ፣ ንኳላሊት ከዓ ይፍትኖ።" እቲ ሕጂ ልቢ ምርምሮ እግዚኣብሔር ነቲ ኢነር ፓርት ሓሳቡን ምኽሩን ከዓ እግዚኣብሔር ከዓ ይፈልጦ ማለት እዩ። ገለ ቃል ናይ እግዚኣብሔር ክንርኢ። ብዙሕ ግዜ ብዛዕባ ልቢ ክትዛረብ ካላ ቀልጢፋ ትመጸካ እዚኣ ምሳሌ እያ። ኣብ ምሳሌ 4:23 ዘሎ፣ "ህይወት ካብኡ እያ ትፍልፍል እሞ ልዕሊ ኩሉስ ንልብኻ ሓልዎ።" ሕጂ እቲ ሮር ረእይዎ፣ ንልብኻ ባዕልኻ ቴክ ኣቴንሽን ኣብ ናይ ልብኻ ማለት እዩ። ከምኡ ጎይታ ብዛዕባ ልቢ ክምህር ከሎ፣ "ኣፍ ካብ ምልኣት ልቢ ዝዛረብ እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ፣ ካብቲ ጽቡቕ መዝገብ ልቡ፣ እቲ ማዕቆሪ ናይ ብምልኡ ጎይታ ዝበሎ ዝሙት ይኹን፣ ስስዐ ይኹን፣ ክፍኣት ይኹን፣ ጉርሒ ይኹን፣ ቅትለት፣ ቅንኣት፣ ጸርፊ፣ ኩርዓት፣ ዕሽነት፣ ትዕቢት ዘበለ፣ እዚ ብምልኡ ኣበይ ተዓቒሩ ዝጸንሕ? ኣብ ልብኻ፣ ኣብ ልብኻ እንተ ዘየሎ ኤክስፕረስ ኣይከውንን እዩ ብደገኻ። ከናፍርካ ስኢለን ኣይዛረባ። ኣብ ውሽጥኻ ንኣብነት፣ ፎር ኤግዛምፕል፣ ንኣብነት ኤግዛምፕል ንውሰድ። ሳኦል፣ ሳኦል ኣብ ልቡ ጽልኢ ስለ ዝነበሮ እንታይ ይገብር ኣሎ ከማን ኣይፈልጥን ነይሩ። ሃንደበት ተላዒሉ ንዳዊት ክቐትሎ። ቅንኢ፣ እቲኣ መዓልቲ ዳዊት ልዕል ዝበለላ ወይ ከዓ ዳዊት ዝኸበረላ መዓልቲ፣ ኤቭሪ ታይም ብኣ ክሓስብ ከሎ፣ "ንተስእ፣ ንኺድ ንድለዮ፣ ንቕተሎ።" ዳዊት ምስ ረኣየ፣ እቲ ግብሩ ምስ ረኣየ፣ "ኣነ ልበይ ክፉእ እዩ።" ይጠዓስ፣ ይምለስ። ኣብ ውሽጡ ስለ ዘሎ፣ ካብ ውሽጡ ስለ ዘይወፀ እቲ ነገር፣ ሪቫይቭ ክኸውን ከሎ፣ ከይዱ ከዓ ክቐትሎ ከዓ ክደሊ ከዓ ንሪኦ ማለት እዩ። ከምኡ ዳዊት እውን ሃንደበት ሓንሳእ ብዛዕባ ናይ ዝሙት ነገር ኣብ ልዕሊኡ ምስ ተልዓለ፣ ነቲ ነገር ወላ እኳ እንተነገሮ፣ ሰይቲ ሰብኣያ፣ ሰይቲ ኡርያ እንተበልዎ እኳ፣ "ኖ፣ ኖ፣ ኣምፅዋ ጥራይ፣ ኣምፅዋ፣ ስጋዕ ዝገብሮ፣ ስጋዕ።" ሕጂ ርአ፣ ከምዚ ጎይታ ዝበሎ፣ ስስዐ፣ ክፍኣት፣ ጉርሒ፣ ቅትለት፣ ከምኡ ኩርዓት፣ ዝሙት ዘበለ ኣብ ውሽጥኻ ይጸንሕ ተዓቒሩ ምሽ፣ ሽዑ ይግንፍል ሓንሳእ ማለት እዩ። ከምኡ ኣብ ካልእ ፓርት ከዓ ሕልና እንዳበለ ይገልጾ። እቶም ሕጊ ዘይብሎምስ ሕልንኦም እንዳመስከረሎም። ሕጂ ርአ፣ ሕጊ የብሎምን እዚኦም ሰባት ኣብ ኣምላኽ፣ ምስ ኣምላኽ፣ ቃል ኣምላኽ የብሎምን። ኣብ ውሽጢ ልቦም ግን ንሓድሕዱ ሓሳባቶምስ ንሓድሕዱ እንዳተኻሰሰ ወይ እንዳተኻለኸለ ኣብ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ። እቲ ሕጊ ሲ ኣምላኽ ኣብ ልቦም፣ እዚ ሕጂ ስለ ተምሃርዎ ኣይኮነን። ስለ ኣይትቕተል፣ ሕማቕ ኣይትግበር ንሰብ ዝብል ትምህርቲ ዘይተምሃረ ሰብ ክኾን እዩ። ኢንስታንትሊ ግን ምቕታል ክርኢ ከሎ he's not happy፣ ወይ ከዓ ክቐትል ከሎ ጌጋ ከም ዝገበረ ይፈልጥ ማለት እዩ። ነቲ ሕጊ ዘሎ ብባህሪኡ ተደሪኾም ካብ ዝገብርዎስ፣ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም። ምኽንያቱ እቲ ሕጊ ኣብ ልቦም እግዚኣብሔር ዘቐመጦ ስለ ዝነበረ። ኣብ ሮሜ እውን እንተ ደኣ ርኢናዮ፣ ኣነ ብዙሕ ጓህን ዘየባትኽ ስቃይን ኣብ ልበይ ከም ዘለኒ ሕልናይ ብመንፈስ ቅዱስ ይምስክረለይ። ሕልናይ ኣብ ውሽጢ፣ እቲ ሕልና ናቱ ኣብ ውሽጢ ልቡ ዘሎ ምስ መንፈስ ቅዱስ ኮይኑ ይምስክረሉ ነቲ ነገር ማለት እዩ። ምኽንያቱ ኣብ ልብኻ ተዓቆረ ዓሚቕ ነገር ስለ ዝኾነ፣ እቲ መንፈስ ሰብ እንተዘይኮነስ ኣብ ውሽጢ ዘሎ ክምርምር ዝኽእል ሲ መን ኣሎ? እቲ ኣብ ውሽጥኻ ዘሎ ንኽትፈልጥ you have to be more spiritual። ስኢልካ በቃ ኣነ በቃ ንጹህ ሰብ እየ ክትብል ትጸንሕ፣ ሃንደበት ግን ከናፍርካ ካልእ ይዛረብ፣ ሃንደበት ካልእ ነገር ይምነ፣ ሃንደበት ንኻልእ ነገር ክትጎይ ትረኽባ። ካበይ መጺኡ እዚ ነገር ኢልካ ከዓ ብዙሕ ትጭነቕ ማለት እዩ። እቲ ሰከንድ ፓርት ናይቲ መንፈስና እንተ ደኣ ርኢና ከዓ እቲ ሕብረት ክንገብረሉ እቲ ዕላማ ማለት እዩ። ምኽንያቱ ብዘይ መንፈስካ ከምዚ ዝበልናዮ ካብ ኣምላኽ፣ ምስ ኣምላኽ ሕብረት ክትገብር፣ ካብኡ ክትቅበል፣ ምስኡ ክትመላለስ ኣይትኽእልን ኢኻ። እቲኦም ብስጋ ዘለዉ ንኣምላኽ ከኽብርዎስ ኣይኮነሎምን እዩ። So ኣብ ካልኣይ ቆሮንጦስ ምዕራፍ 13:14 ከምዚ ይብል፣ "ጸጋ ጎይታና የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን።" ምስ መንፈስ ቅዱስ ሕብረት መታን ክንገብር ኣብ ውሽጢ ሰብ እዚ መንፈስ ኣሎ ማለት እዩ። ሓንቲ ነገር ክምልኣላ እዚኣ፣ እቲ ሕልና ወይ እቲ ልቢ እንተ ደኣ ርኢናዮ ናይ ኣማኒ ይኹን ናይ ዘይኣማኒ ኩሉ ግዜ ይሰርሕ፣ ክሰርሕ ከሎ ንሪኦ። ዘይሰርሕ ኣብ ዘይኣማኒ ሰብ ግን ሓደ እዚ እዩ። እዚ ነገር እዚ በቃ ካብቲ ኣብ ሞመንት ሓጢኣት ተገበረሉ ሰብ ምስ ኣምላኽ ዝነበሮ ዲስኮኔክት ከም ዝኾነ ንርኢ። ብመንፈስ ቅዱስ ኣብ ኢየሱስ ክርስቶስ ምስ ተጠመቕና ማለት ምስ ደሓና እንታይ ይኸውን ግን? እቲ ህያው መንፈስ ናይ እግዚኣብሔር ኣብ ውሽጥና ምስኡ ሓደ ይኸውን። That's why ምስ ክርስቶስ ሕብረት ክንገብር ወይ ከዓ እቲ ናይ ክርስቶስ መንፈስ ዘለዎ ምስ ክርስቶስ ሕብረት ክገብር ኣየሸግሮን ማለት እዩ። ብመንፈስ ምስኡ ክመላለስ ወይ ከዓ ብመንፈስ ከምልኾን ክሰግደሉን ኣየሸግሮን። ኣማኒ ዘይኮነ ግን this part ገና ሪቫይቭ ዘይኮነ እዩ። ኣብ ምሳሌ ከዓ ከምዚ ይብል፣ "መብራህቲ እግዚኣብሔር መንፈስ ሰብ እዩ፣ ንሱ ብዘሎ ውሽጢ ልቢ ይምርምር።" መብራህቲ እግዚኣብሔር ሲ እቲ መንፈስካ ኣምላኽ ኣብ ውሽጢ መንፈስካ፣ ምኽንያቱ ኣምላኽ ክፈጥረና ከሎ ብዙሕ ነገር ኣብ ውሽጢ ሰብ ገይሩ እዩ ዝፈጥሮ። ብዙሕ ነገር ኣብ ውሽጥኻ ዘሎ ግን መዓስ ኢኻ ትፈልጦ? እቲ ናይ መንፈስ ነገር ክበርሃልካ ምስ ጀመረ፣ እቲ ኣብ ልብኻ ኣብ ውሽጥኻ ዘንበሮ ክበርሃልካ ምስ ጀመረ። ኣብ ውሽጢ ልቢ ብዙሕ ሓሳባት ኣሎ። ብዙሕ ሰብ ከዓ እቲ መንገዲ ቅኑዕ ኮይና እያ ትስምዖ። ኣንቲል ኣምላኽ ዝምርምሮ ነቲ ነገር፣ ኣንቲል ሓቐናኻ ዝምርምሮ እቲ ነገር። ኣምላኽ ምስ መርመሮ እቲ ነገር ጽቡቕ ክመስል ይኽእል እዩ ብደገ፣ ልብኻ ይርእዮ ግን እግዚኣብሔር እሞ ክፉእ ከም ምዃኑ ከዓ ይምስክረልካ ማለት እዩ። ኣምላኽ መንፈስ እዩ እሞ እትዮም ዝሰግድሉ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበሉ ሰገድቲ ዝዘልእ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ከዓ ሕጂ እያ። ክብሪ ንእግዚኣብሔር ይኹን ስለዚ ነገር ብሩኻት። ኣምላኽ ዘይኮነ ኣምላኽ ኢሎም ዝሰግዱ ብምሉእ ርእሶም ዝህቡ ኣለዉ። ናይ ብሓቂ ኣምላኽ ግን ሓደ ኣምላኽ እዩ፣ ሓደ ጎይታ እዩ ዘሎ፣ ንሱ ከዓ ጎይታና የሱስ ክርስቶስ። ብህይወቱ ኣብ ክርስቶስ ዘየለ ሰብ እቲ ዝገብሮ ወይ እቲ whatever ዝገብሮ ንኣምላኽ ይመስሎ፣ ንኣምላኽ ዘኽብሮ ዘሎ ይመስሎ። ነገር ግን ንኣምላኽ ኣይኮነን ዘኽብሮ። እቲ መስዋእቲ ዝስእዎስ ንኣምላኽ ኣይኮነን ኢልዎ። እንታይ ደኣ ንኣጋንንቲ እዮም ዝስውኡ ኢሉ። ኣይፈልጡን እዚ ነገር ግን። ምክንያቱ እዚ ሪል መንፈስካ ክሳዕ ዳግማይ ዘይተወለድካ እዚ ነገር ክርድኣካ ኣይክእልን እዩ። ንመን ተመልኽ ኣለኻ ክርድኣካ ትጅምር፣ ወይ ከዓ እቲ ናይ ህልውና ናይ እግዚኣብሔር ቦታ ኣይናይ ምዃኑ ዲዘር ንክትገብር ወይ ከዓ ክትረኽቦ ትኽእል እንታይ እዚ መንፈስካ ህያው እንተ ደኣ ኮይኑ፣ which means እቲ ምስቲ ህያው ኣምላኽ ዘራኽበካ ፓርት ዳግማይ እንተ ደኣ ተወሊዱ እዩ። So እንተ ደኣ ምስ መንፈስ ቅዱስ ሕብረት ኣለና ኮይኑ፣ ካብኡ ዝተለዓለ ከዓ እቲ ህይወትካ ከዓ ከምኡ ከዓ ኢምፓክት ትኸውን። ካብቲ መጠን ምስ እግዚኣብሔር፣ which means እቲ ቀዳመይቲ ነገር ክትከውን ዘላ ሓደ ሰብ ክሳዕ ኣብ ክርስቶስ ዘየለ፣ ሓደ ሰብ ክሳዕ ዳግማይ ዘይተወለደ ምስ እግዚኣብሔር ሕብረት ክገብር ኣይክእልን እዩ። ሓደ ምክንያት ጎይታ ክትቅበል ኣለካ ኢልና ንዛረብ ወይ ጎይታ ክቅበል ኣሎ ሓደ ሰብ ቅድሚ ንኣምላኽ ምስዓቡ ወይ ምስ ኣምላኽ ምምላሱ መበሊና ሓደ ምክንያት እዚ እዩ። ምስ መንፈስ ቅዱስ ሕብረት ክትገብር እንተ ደኣ ኮይንካ ካብኡ ክትውለድ ንእግዚኣብሔር ካብኡ ምስ ተወለድካ እንታይ ኢሉ? እቲኦም ካብ ስጋ ተወለዱ ስጋ እዮም፣ እቲኦም ካብ መንፈስ ተወለዱ ከዓ መንፈስ እዮም። እስቲ so በዚ ህያው መንፈስ እቲ መንፈስ ክርስቶስ ኣባኻ ሓድሽ መንፈስ ዝፈጠረ ጌርካ ነቲ ህያው እግዚኣብሔር ተገልግሎ። ከምኡ ከዓ እቲ ጸሎትካ ከዓ ኢምፓክት ትኸውን። ከምቲ መጠን ሕብረትካ ምስ መንፈስ ቅዱስ ጸሎትካ ቶታሊ ኢምፓክት ትኸውን። እንታይ ማለት እዩ? ከምቲ ላስት ታይም ኣብዚ ንመሃሮ ነበርና በቲ እንግሊሽ ማለት እዩ። እቲ ትጽልዮ ነገር ሲ ካብቲ ሕብረት ምስ መንፈስ ቅዱስ ዝተለዓለ መንፈስ ቅዱስ ኣባኻ ኮይኑ ክጽሊ ከሎ እቲ መንፈስካ ቀልጢፉ ፒክ ይገብሮ ማለት እዩ። ሽዑ እቲ ናይ መንፈስ ሓሳብ ክትጽሊ ትኽእል። እዚ ነገራት ሕጂ ካብቲ መጠን ሕብረትካ ምስ መንፈስ ቅዱስ ዝመጽእ እዩ። ሕብረት ኣለና ኩልና ብሩኻት፣ ጌጋ ይትረድኡኒ። ከምቲ መጠን ዲፐር ምስ ኣብ መንፈስ ቅዱስ ዝኸድካዮ ግን እቲ ሕብረትካ ከዓ ከምኡ ይኸውን፣ እቲ ጸሎትካ ከዓ ከምኡ ይኸውን፣ እቲ ሓሳብካ ከዓ ከምኡ ይኸውን። እቲ ዝወፅእ ሓሳብ ሲ ናይ ኣእምሮ ወይ ከዓ ናይ ሰብ ሓሳብ ኣይከውንን። ከምቲ መጠን ዕሙቕ ዝበለ ዝኣተኻዮ እቲ ናይ ክርስቶስ ሓሳብ፣ እቲ ናይ መንፈስ ቅዱስ፣ እቲ ናይ ኣምላኽ ዝምድቦ ዘሎ፣ እቲ ናይ እግዚኣብሔር ፍቓድ ኣይናይ ምዃኑ ክትምርምር ቀሊል ይኾነልካ ማለት እዩ። እንታይ ይብል? በቲ ናይ ኣእምሮኹም መንፈስ ክትሕደሱ እሞ ነቲ ናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጠረ ሓድሽ ሰብ ክትለብሱ። እዚኣ እታ ቀንዲ ሎማዓንቲ ንሪኣ ኢና፣ ከምዚ ኣብ ቆሎሴ ዝረኣናዮ ማለት እዩ። በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ናይ ብሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጠረ ሓድሽ ሰብ ንኽንለብስ። ከምኡ ኣብ ይሁዳ እንታይ ይብል? ንስኻትኩም ግና ኣቱም ፍቑራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እንዳሃነጽኩም ብመንፈስ ቅዱስ እውን እንዳጸለኹም። መንፈስ ቅዱስ ኣብ ውሽጥኻ ጽሊ፣ ንስኻ ከዓ ቀልጢፍካ ነቲ ነገር ፒክ ትገብሮ። That's why ብመንፈስ ተመላለሱ፣ ትምኒት ስጋ ኣይክትገብሩን ኢኹም። ምኽንያቱ መንፈስ ቅዱስ ኩሉ ግዜ ኣብ ቅኑዕ ነገር ጥራይ ዝመርሓካ ማለት እዩ። ከምኡ ክንጽሊ ከለና ብመንፈስ እንዳጸለኹም ይብለና። It's very important ብዛዕባ እዚ ነገር ክርድኣካ፣ ብዛዕባ እዚ ነገር ከዓ ጽቡቅ ገይሩ ክርድኣካ እቲ መንፈሳዊ ህይወትካ መታን ክብርትዕ። እቲ ሳልሳይ እቲ ልቦና ዝበልናዮ። እዚ ልቦና እንተ ደኣ ርኢና ኣብ ውሽጢ ለባም እዩ፣ ወይ ከዓ ንሓደ ሰብ ልቦና ኣለዎ ክንብል ከለና፣ ወይ ከዓ ልቦና ካብ እግዚኣብሔር ጥራይ ዝመጽእ ክንብል፣ it's true። ልቦና ካብ ብሓቂ ካብ እግዚኣብሔር ጥራይ ዝመጽእ። ምኽንያቱ ልቦና ክንብል ከለና እቲ ውሽጣዊ ፍልጠት ክትረክብ ከለኻ ብዛዕባ እቲ ናይ ኣምላኻዊ ነገር፣ ንኣብነት for example እቲ መንፈስና ምስ መንፈስ ኣምላኽ ኮይኑ ውሉድ ኣምላኽ ምዃንና ይምስክረልና። ከመይ ጌርካ ግለጸለይ ተልካ ንሰብ፣ I know፣ ኣብ ውሽጠይ ይፈልጥ። ከመይ ጌረ ክገልጸልካ ይፈልጥን ግን እፈልጥ። ከምኡ ምዃኑስ ይፈልጥ እቲ ሰብ። ሕጂ እቲ ኣብ ውሽጥና ዘሎ ኢንቱዊሽን ወይ ከዓ እቲ ልቦና ዝብሎ ነገር ማለት እዩ። እቲ ናይ ኣምላኽ ፍልጠት ኣባኻ ይኽሉ ማለት እዩ። እቲ ናይ ኣምላኽ ፍልጠት ኣባኻ ስለ ዘሎ ከዓ ብዮንድ ነገራት ዝኾነ ንኽተስተውዕል ወይ ከዓ ንኽትፈልጥ ትኽእል። ሰብ ኣብ ኮፍ ኢሉ ከሎ ብዛዕባ ካልእ ነገራት ትፈልጥ። እቲ ምግላጽ ንብሎ ወይ ከዓ እቲ ሬቨሌሽን ንብሎ ዘለና ማለት እዩ። ከምዚ ጳውሎስ ዝበሎ፣ እቲ ካብ ኣዳም ተሰዊሩ ዝነበረ ፍልጠት ንዓይን ነዚኦም ቅዱሳንን ጥራይ ዝተገለጸ፣ ተሰዊሩ ዝነበረ ነይሩ እኳ። ኣምላኽሲ እቲ ቃሉ እኳ ሰዲድዎ፣ እቲ ቃሉ እኳ ነይሩ እዩ። ብዙሕ ሰብ ግን ኣየስተውዕሎን። ልክዕ ከምዚ ሕጂ ንሪኦ ዘለና፣ እተን ቃላት ለይትን መዓልትን ክትምርምረን ትኽእል እያ። እዚ ነገር እንተ ደኣ ሪቪል ዘይኮነ፣ እንተ ደኣ ኣብ ክርስቶስ ዘየለኻ፣ እዚ መንፈስካ ዳግማይ እንተዘይተወሊዱ ግን ዚስ ፓርት ክትረኽቦ ይትኽእል ኢና። ክርስቶስ ንሱ እቲ መድሓኒ ምዃኑ፣ ኣምላኽ ነቲ ዝሰቐልኩሞስ ኢሉ ንዕኡስ ክርስቶስን ጎይታን ገይርዎ እዩ ኢሉ። That's it. You cannot do anything ድሕሪ ሕጂ። ድላይኩም ክትገብሩ ኣምላኽ ነቲ ኣቦስ እንታይ ኢሉ? ንዕኡ ክርስቶስን ጎይታን ገይርዎ እዩ። So እንተ ደኣ ተመሊስኩም እቲ ተስፋ ንዓኻትኩምን ንደቅኹምን እዩ። So እዚ ፓርት እንታይ እዩ? እቲ ውሽጣዊ ፍልጠት ንረኽበሉ ማለት እዩ። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ዝፈልጥ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተዘይኮይኑስ እቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልበን። ከምኡ እዚ ከምዚ ዝበልና ውሉድ ኣምላኽ ምዃንና ዝምስክረልና እዚ ፓርት እዩ። ሜንሊ ኣብዚ ፎካስ ክገብር ስለ ዘለኸ ቁሩብ ቅልጥፈኩም ዘለኹ። ምክንያቱ ኣብዚ ነፍሲ ብጣዕሚ ዘገርም ነገር ኣሎ። እዚ ነፍሲ እቲ ኣእምሮ፣ ስምዒት፣ ፍቓድ ዘለዎ እዩ። ሕጂ እዚ ነገር እቲ ኣእምሮኻ ይሓስብ እሞ እቲ ስምዒትካ ከዓ ሽዑ ይመርጽ፣ ነገራት ይመርጽ፣ ዝዕርቱ ፍቓድካ ከዓ ይውስን። ውሳኔታት ኤቭሪ ሰከንድ ትገብር። ሾክ ዝገብረካ ሓደ ነገር እንተ ደኣ ኣሎ፣ ሓደ ሰብ ሪሰንትሊ ሪሰርች ዝገበሮ 2020 ማለት እዩ። ሓደ ሰብ within one day 60,000 ግዜ ዲሲዥን ይገብር። Within one day 60,000 ግዜ ዲሳይድ ይገብር። ካብቲ ሪሰርች ዝገበሮ ከዓ እንታይ እዩ? 75% ናቱ ግን ኔጋቲቭ እዩ። 95% ከዓ ሪፒተቲቭ እዩ፣ ትደጋግሞ። 75%። ሕጂ ቃል ኣምላኽ ፎር ኖ ሪዝን ኣይኮነን። ብምሕዳስ ሓዳብኩም ደኣ ተለወጡ እምበር ነዚ ዓለም እዚኣ ኣይትምሰሉ። ምክንያቱ if you continue ብዘይ ፍልጠት ኣምላኽ ወይ ከዓ ብዘይ ምሕዳስ ናይ ኣእምሮኻ 75፣ እዚ ሪሰርች ዓለም ዝረኸበቶ እዩ። ቃል ኣምላኽ ግን already told us ብምሕዳስ ሓሳብኩም። እዚ ኢና ንብል ዳና እቲ ተሰወረ። ሕጂ እዚኣ ቃል ኣይ ክትርዳእካ እንትኽእል ኢንቴንሽናል ኣይተንብብን። ኢንቴንሽናል ንክትልወጥ ኢልካስ ኣይትሓስብን። ኢንቴንሽናል መንፈስ ቅዱስ መታን ክመርሓልካ ኢልካስ ኣይትጽልን። እዚ ነገር እንተ ደኣ ተረዲእካ ግን ዋ መን ኣሎ ኔጋቲቭ እናሓሰበ 75% ክመላለስ ዝደሊ? ወላ ሓደ ሰብ የለን። ከምኡ ምዃኑ ግን ሰብ ይርስዖ። ናብኡ ከሎ ቸርች ምምፅኡን ምምላሱን ምእታውን ጥራይ ፅቡቕ ዝኸውን እቲ ህይወቱ ይመስሎ። So እዚ ነገራት ክንሪኦ ኢና። ሆፕፉሊ ኣብ መጠረሻ ንእሽተይ ክንፅሊ ኢና፣ ጎይታ ክድግፈና። So እቲ ኣእምሮ ዝብሎ ንርኣዮ። ነፍሲ ፍልጠት ናይቲ ኣቐዲሙ ተቓሊዓቶ ዝነበረት ወይ ከዓ ቅድሚ ሕጂ ዝተምሃረቶ፣ ቅድሚ ሕጂ ዝበፅሐቶ፣ ቅድሚ ሕጂ ዝሰምዖ እንተዘይኮይኑ ካልእ ሪኮርድ ይገብርን እዩ። ሕጂ ዛትስ ዋይ ቃል ኣምላኽ እንታይ ይብል ብዛዕባ ቆልዓ ክዛረብ? ንቆልዓሲ እቲኣ ዝኸደላ ብንእሽቱ ኣርእዮ እሞ ኢሉ፣ ምስ ዓበየስ ካብኣ ኣይከልግስን እዩ። ምክንያቱ you are downloading him information ፊት ትገብሮ ስለ ዘለኻ። እዚ ሶል፣ እዚ ነፍስና ከዓ ልክዕ እዚ ኣእምሮና ፓርት ማለት እዩ። ከምቲ መጠን ፊት ዝገበርካዮ፣ ከምቲ መጠን ዝሃብካዮ ኢንፎርሜሽን ከምኡ እዩ ድሕዝ። So that's why ቃል ኣምላኽ እንታይ ድብል? ካብ ትርእይዎን ትሰምዕዎን ተጠንቀቑ። ምክንያቱ ትርእዮ ዘለኻ it's given you on the top of ናይቲ ናይ ዝወደቐ ሓሳብ ዝነበረ፣ ናይ ስጋ ሓሳብ ዝነበረ 75 ዝበሎ it's making it sure says negative ወይ ናይ ምድሪ ጥራይ ክኸውን ማለት እዩ። ከምኡ እዚ ኣእምሮ እንተ ደኣ ርኢናዮ ፍልጠት ዝሕዝ ወይ ከዓ ንፍልጠት ሪኮርድ ክገብር ዝኽእል እዩ። ብጣዕሚ ግርም ትብለካ ብዛዕባ ኣብዚ ኣእምሮ ክዛረብ ከሎ ጎይታ እንተ ደኣ ርኢናዮ፣ ጎይታ እውን ምድሓን ንነብስና እዩ ሞይትልና። እዚ ክንዝክሮ ብሩኻት። So ነብሲ እንተ ደኣ ርኢኹሞስ ሓደ ሰብሲ ንዓለም ሙሉእ ረቢሑስ ነብሱ እንተጥፍኣስ እንታይ ይጠቕሞ ኢሉ። ረእዩ፣ ንዓለም ሙሉእ ወላ ረቢሕካ ነብስኻ እንተጥፊእካ you lose። So ንነብስኻ ከተድሕና፣ ነቲ ንነብስኹም ከድሕና ዝኽእል ትኹል ቃል ብግርህነት ክንቅበሎ ወይ ከዓ ስለ ዘይተቐበሎስ ኣይጠቐሞምን ኢሉ። ምክንያቱ the moment እቲ ቃል ኣምላኽ ኣብ ልብኻ ምስ ኣተወ እቲ ዕላማ እንታይ እዩ? ነቲ ህያው ዝኾነ መንፈስካ ንዕኡ ክትእዘዝ እሞ ንሱ ንመንፈስ እግዚኣብሔር ስለ ዝእዘዝ እቲ ህይወትካን እቲ ነብራኻን ክትዕመልካ ማለት እዩ። ኣብ መጠረሹ ከዓ እቲ ናይ ዘለኣለም ህይወት ብምልኣት ንክትረኽባ እዩ። እንታይ ኢሉ ኣብ ዳዊት 139:14፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስዋካ እየ፣ ከማስዋካ እየ፣ ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ነፍሰይ እውን ኣጸቢቓ፣ መስተንክርን ድንቅን ጌርካ ፈጢርካኒ። እዚኣ ሬቨሌሽን እንተ ደኣ ረኺቡ ሓደ ሰብ he will never see himself ከምዚ ዘይጠቅም ሰብ ገይሩ። መስተንክርን ድንቅን ጌርካ ፈጢርካኒ ኢኻ እሞ። ሕጂ it's talking ብዛዕባ ርእሱ ምሸ ብሩኻት፣ ንርእሱ ሲ መስተንክርን ድንቅን ገይሩ ፈጢርኒ እዩ እግዚኣብሔር እሞ ከማስወ ንእግዚኣብሔር። ኣብ ክርስቶስ ዝበለና እግዚኣብሔር ወይ ብክርስቶስ ዝኾነ ዳሕራይ ክንሪኦ ኢና። Even more revealed ዝኾነ ወይ ከዓ more ክነመስግን ዝገብረና። ኣብ ዳዊት 13:2 ከዓ ከምዚ ይብል፣ ክሳዕ መዓዝ ብነፍሰይ ክጭነቕ፣ ዕለት ዕለት ብልበይ ክሓዝን እየ? ጸላኣይከ ክሳዕ መዓዝ እዩ ዝዕብልለኒ? So ኣብዚ ነፍሲ፣ this part ናይ ነፍስና፣ እዚ ኣእምሮና ከምኡ ከም ዝጭነቕ፣ ከም ዝሓስብ፣ ከም ዝዝክር፣ ሪኮርድ ከም ዝገብር ይነግረና። ነፍሰይ ከይባትኸ ትዝክሮ ኸዓ ይብል። እቲ ሰናይን ባህ ዘብል ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ምእንቲ ምምርማር ክኢልካ ነቲ ኔጋቲቭ ዘበለ ወይ ከ እቲ ናይ ኣምላኽ ዘበለ፣ እቲ ናይ ስጋ ዘበለ፣ እቲ ናይ ሓሳብ ናይ ሰብ ዘበለ መርሚርካ ንኽትክእል እዚ ፓርት እዚ ኢምፖርታንት እዩ ክሕደስ። ብምሕዳስ ሓሳብኩም ደኣ ተለወጡ እምበር ነዚ ዓለም እዚኣ ኣይትምሰልዋ። ረእዩ፣ ምኽንያቱ ኤቭሪ ሰከንድ ኣብዚ ዓለም ክትነብር ከለና፣ ጎይታ ነዚ ዓለም ክብላ ከሎ እንታይ ኢልዎ? እኪይቲ ዓለም መዓልቲ ብዛዕባ ክፍኣታ ይኣኽላ። ኤቭሪ ደይ ኣምላኽ ንኸምኡ ይፈጠራን፣ ፍልጠት ንፍልጠት ክትሕልፍ፣ ጽቡቕ ነገራት ንጽቡቕ ነገራት። ነገር ግን ስላሕ ብሰንኪ ሓጢኣት መዓልቲ ንመዓልቲ ኤቭሪ ደይ ክፍኣት፣ ኤቭሪ ደይ ኣብ ዓለም ከም ዓለማዊ ኮይንካ ተመሊስካ ኸዓ ከምኡ ኮይንካ ትነብር። ብኣንጻሩ ቃል ኣምላኽ ይነግረና እንታይ ክንገብር ከም ዘለና፣ ብዛዕባ እንታይ ክንሓስብ ከም ዘለና፣ ብዛዕባ ሓቂ ዘበለ፣ ደግነት ዘለዎ፣ ጽቡቕ ዘበለ፣ ተፈታዊ ዘበለ፣ ርዝነት ዘለዎ ነገራት። ርዝነት ዘይብሉ you just leave it። ኣብ ልብኻ ቦታ ከይሃብካዮ ትሰግሮ። ቁኑዕ ዘበለ ነገር፣ ንእዶ ዘለዎ ነገር፣ ዝነኣድ፣ ኣብ ቅድሚ እግዚኣብሔር ዝነኣድ፣ ኣብ ቅድሚ ኣቦኻን ኣዴኻን፣ ኣብ ቅድሚ ወለድኻ፣ ኣብ ቅድሚ መራሕትኻ ንኡድ ዝኾነ ነገር፣ ንጹህ ዝኾነ ነገር። ምኽንያቱ ከምዚ ዝበልና እዚ ማይንድ ናትካ ለይትን መዓልትን ካብ ምሕሳብ ኣይቋርጽን እዩ። ዋላ ለይቲ ከማን ኣይቋርጽን እዩ ብሩኻት። ብለይቲ ኣስተውዒልኩሞ ኣለኹም፣ እቲ ኣእምሮኻ ድሪም ንብሎ ወይ እዚ ሕልሚ ንብሎ continuously will not stop። ከምቲ መጠን ተለወጠ ኸዓ ከምኡ ኸዓ እቲ ኣብ ውሽጥኻ ዝሓስቦ ይለዋወጥ ማለት እዩ። ከምኡ እቲ ስምዒትና እንተ ደኣ ርኢናዮ፣ እዚ ስምዒት ኢምፓክት ክገብር ይኽእል እዩ። ምኽንያቱ ነቲ ኣእምሮኻ ዝሓሰቦ እዚ ስምዒትካ እዩ ዝመርጽ። ወይ ክትሕጎስ ወይ ክትሓርቕ ወይ ከዓ ክትዕልል ወይ ከዓ ኮፍ ክትብል ወይ ዝን ክትብል፣ በቲ ዝሰማዕካዮ ዝን ክትብል ትኽእል ኢኻ። በቲ ሰሚዕካ ኢኻ ክብሪ እግዚኣብሔር ኣምላኽ ኣሎ እንዲ ህያው እንዲ ኢልካ ከዓ ክተምልኽ ትኽእል ኢኻ። እዚ ፓርት ናህና እዩ ዲሳይድ ዝገብር። That's why እዩ እቲ ዘይኩሪ ሰብ ወይ ቀልጢፉ ዘይኩሪ ሰብ ዝብል ቃል ኣምላኽ ወይ ኩራ፣ እቲ ኩራሲ ኣይዓብልልኩም ወይ እቲ ኩራ ኮንትሮል ኣይግበረኩም ዝብለና። ምኽንያቱ ኣብዛ ሞመንት ኢንፍሉወንስ ስለ ዝገብረካ ነቲ ናይ ደሲዥን ናትካ። So ስምዒት እንተ ደኣ ናይ ሓጎስ፣ ፍቕሪ፣ ሓዘን፣ ዕርቃን፣ ጽልኢ፣ ፍሪ ካብዚ ዝምንጩ። እቲ ላስት ፓርት ናይ ነብስና እንተ ደኣ ርኢና ከዓ እቲ ፍቓድ ማለት እዩ። ኩሉ ሰብ እንተ ደኣ ርኢሞ ፍቓድ ኣለዎ። ኣነ ንስኹምን ሎማዓንቲ ኣብዚ ቤት ኣምላኽ ዘለና ስለ ዝፈቐድና እዩ ብሩኻት። ኣብ ቤት ኣምላኽ ክንህሉ እንተዘይንፈቅድ ነርና ኣምላኽ ኣብዚ ኣይመምፀናን ነይሩ። ፍቓድ ንሓና ኣሎ ናብኡ። እቲ ፍቓድ ናብ ቤት እግዚኣብሔር ክንከይድ ኢልና ስለ ዝሓሰብና፣ ንእግዚኣብሔር ክንነብር፣ ንእግዚኣብሔር ክነገልግል፣ ነቲኣ ናይ ዘለኣለም ህይወት ሕሸኒ፣ ንክርስቶስ ምስዓብ ሕሸኒ ስለ ዝበልና ኣብዚ ኣለና። So ሰብ ዘበለ ኩሉ ናጻ ፍቓድ ኣለዎ ማለት እዩ። እቲ ናይ ኣምላኽ ዘበለ ወይ ከዓ እቲ ናይ መለኮታዊ ዘበለ ክመርጽ ይኽእል እዩ፣ ወይ ከዓ ነቲ ናይ ስጋ ዘበለ ወይ ከዓ ነዚ ምድራዊ ቴምፖራሪ ነገር ክመርጽ ይኽእል እዩ። ረእይዎ፣ ዘለኣለማውነት ብምንታይ መጺኡ ብሩኻት? ብወንጌል ምጆ። So ነቲ ዘለኣለማውነት መታን ክንነብር ከዓ እግዚኣብሔር ከዓ መንፈሱ ሂብና፣ ቃሉ ከዓ ሂብና። ምኽንያቱ እቲ ናይ ዘለኣለማዊ ነገር ብኡ ኢኻ ትረኽቦ፣ በቲ ቃል እግዚኣብሔር። ዘሞር ቃል ኣምላኽ ዝፈለጥካ ዘሞር ናይ ዘለኣለማዊ ህይወት ክትነብር ትኽእል። ዝፈለጥካያ ጥራይ ዘይኮነ ከዓ ከምቲ ዕምቆቱ፣ ከምቲ ቃል ኣምላኽ ዝብሎ፣ ቃል ኣምላኽ ሸውዓተ ሻዕ ከም ዝጸረየ ብሩር እዩ ዝበሎ። ከምቲ መጠን ዕምቆት ናይቲ ቃል ተገለጸልካ ከዓ ከምኡ መጠን ከዓ ህይወትካ ከዓ ናይ ዘለኣለማዊ ህይወት ክትነብር ትኽእል ማለት እዩ። እምበኣርሲ ትምኒቱ መታን ከይትእዘዙ ኢሉ። እንተ ደኣ ክኢልኩም በቃ እዚ ምዕራፍ 6 ሮሜ ሕጂ ግዜ ስለ ዘይብልና ኣንብብዎ። ብዙሕ ይዛረብ ብዛዕባ ስጋን ናይ መንፈስን ነገር። ምዕራፍ 8 ከዓ ከምኡ ይዛረብ እዩ። እምበኣርሲ ትምኒቱ መታን ከይትእዘዙ። ሕጂ እምበኣርሲ ትምኒቱ ንመን? ነቲ ስጋ መታን ከይትእዘዙ። ኣብዚ መዋቲ ስጋኹም ሓጢኣት ኣይንገስ። ምኽንያቱ እዚ ስጋና ብሩኻት፣ እዚ ስጋና is temporary ምሽ? Is temporary። ዘለኣለማዊ ዝኾነ መለኮታዊ ዝኾነ ክንለብስ ንጻበ ኣለና ኢሉ ጳውሎስ። እዚ ደገና እንተ ደኣ በስቢሱ no problem። ምኽንያቱ ኣምላኽ ዝህበና ዘለኣለማዊ ዝኾነ ካቨሪን ንጽበ ኣለና። So እንታይ ኢሉ? እምበኣርሲ ትምኒቱ መታን ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ። ክርስቶስ ካብ ስጋ ክገብሮ ዘይከኣለ መታን ንሱ ክምልኦ፣ ንሱ እቲ ዕዳ ክኸፍሎ፣ ንሱ ከም ሓጢኣተኛ ስጋ ምስሊ መሲሉ ብዚ ምድሪ መጺኡ። ነቲ ዕዳ ሓጢኣት ከዓ ከፊልዎ። It's possible ግን ሓደ ኣማኒ እንተ ደኣ እቲ ፍቓዱ ንእግዚኣብሔር ከግዝእ ዘይከኣለ፣ እቲ ቃል ኣምላኽ ኣብ ውሽጥኻ ገዚእካ ክትነብር እንተ ደኣ ዘይጀመርካ፣ እቲ ስጋኻ ንሓጢኣት ክግዛእ ይኽእል እዩ። እቲ ህይወትካ ነቲ ናይ ሓጢኣት ናይ ምድሪ ነገር ክግዛእ ይኽእል እዩ። እንታይ ኢሉ? "እትእዘዝዎ ባሮቱ ከም ዝኾንኩም ዶ ኣይትፈልጡን ኢኹም?" እቲ ፍቓድ ፓርት ማለት እዩ። That's why ቃል ኣምላኽ ዘድልየካ። እቲ ፍቓድካ መታን እቲ ፍቓድ ኣምላኽ ከምቲ ኣብ ሰማይ ከምኡ እውን ኣብ ምድሪ ፍቓዱ መታን ክኸውን፣ ከምቲ ኣምላኽ ብዛዕባኻ ዝጸሓፎ፣ ብዛዕባኻ ዝበሎ ኣብዚ ምድሪ ክትኮኖ፣ ከምኡ ኮይንካ ክትመላለስ ክሎዝ ሪሌሽንሺፕ ምስ ኣምላኽ ዘድልየና ማለት እዩ። ያዕቆብ ካብ ምዕራፍ 1 14 ስጋዕ 15 ከምዚ ይብል፣ "ነፍሲ ወከፍ ገና ብገዛእ ትምኒቱ፣ ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን።" እቲ ሰብሲ፣ እቲ ነብሲ ረእይዎ፣ እቲ ነብሲ ናትካ ትርኢ፣ ትሰምዕ፣ ኤክስፖዝ ትኾን እቲ ነገር እሞ ሽዑ እንታይ ይኾን? ኣትራክት ገብረካ፣ እቲ ስምዒትካ፣ "I need this, I need this፣ እዚ ክህልወኒ ኣለዎ።" ገለ ናይ ሕጂ ንኣብነት ለሰይ ጽቡቕ ነገር ናይ ሓውካ ተርኢ፣ ኣነ ኸ እንታይ ኮይኑ ዘይብለይ? እቲ ናትካ እንታይ ሽሙ? ኣነ ናተይ ከምኡ ክኾን ኣለኒ። You lose። ኣምላኽ ዝሓሰበልካ ኣብ ግዜኡ ክገብሮ ዝሓሰበ ብዘይ ግዜኡ ክትረኽቦ ትጽዕር። You find yourself in a big trouble ማለት እዩ። ትምኒቱ ተሳሒቡን ተሓቢሉን። This part ረእዮ፣ እቲ ምሕባር ረእዮ። Who is involved ኣብቲ ምሕባል? ሰይጣን ከምቲ ንሄዋን ዝሓበላ ንዓኻትኩም ከዓ ሓቢልኩም ከይኮንስ እፈርህ ኣለኹ። He will take advantage ነቲኣ ነገር ማለት እዩ። ሕጂ ናይ ጴጥሮስ ንርአ for example፣ እቲ ዝነበሮ ፍቕሪ ንጎይታሲ ነቲ መደብ ናይ ኣምላኽ ኣብ ክርስቶስ ነበረ ክስሕቶ ገይርዎ። ምኽንያቱ ኤክስትሪም ፍቕሪ፣ ኖ፣ ካባኻ እቲ ንወዲ ኣምላኽ፣ ወዲ ሰብ ሳልሳይ መዓልቲ ከዓ ክሰቕልዎ እዮም፣ ኖ፣ ኖ፣ ኣይሰቕልዎን ደኣ፣ እዚስ ካባኻ ይርሓቕ ኢልዎ። ሰይጣን ካባይ ይርሓቕ ክብል ከሎ ከዓ ንሪኦ። Every time እዚ ፍቓድካ በቲ ናይ እግዚኣብሔር ፍቓድ ዘይመልአ እንተ ደኣ ኮይኑ፣ ወይ እቲ ፍቓድ እግዚኣብሔር ዘይትፈልጦ ተኮይንካ፣ easily እንታይ ይገብረካ ሰይጣን ማለት እዩ። ቀልጢፉ ክሓባብለካ ኣየሸግረካን። ንእሽተይ ሓሰብ፣ እዚኣ እኳ ተድልየካ እያ፣ እዚ እኳ ንዓኻ እዩ፣ እዚ እኳ ይግብኣካ እዩ፣ እዚ እኳ ናትካ ክኸውን፣ ከምዚ ክትከውን ይግብኣካ። ሽዑ you find yourself ንዕኡ ክትመጣጠር ኣብ ብዙሕ ትኣቱ ማለት እዩ። ከምዚ ኣብ ጢሞቴዎስ ዝበሎ፣ ደድሕሪ ገንዘብ ክጎዩ ክብሉስ ኣብ መፈንጠራ ይኣትዉ። እቲኣ ትራፕ ረእይዎ ሕጂ እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ኸ ንሞት ትወልዶ ከኣ ኢሉ ማለት እዩ። ምኽንያቱ ብስጋ እንተ ደኣ ኮንቲኒ ነቢሩ እቲ ሰብ ኣብ ክርስቶስ እንተ ደኣ ዘየለ ኮይኑ፣ እንደ ናቱ ናይ ዘለዓለም ህይወት ዘይኮነስ ናይ ዘለዓለም ጥፍኣት ስለ ዝኸውን። እዚ ስጋ ዝብል ልእዊት፣ ምኽንያቱ ዳይሬክትሊ ብዛዕባ እዚ ደጋዊ ስጋና ጥራይ ከኣ ኣይዛረብን እዩ። ምኽንያቱ ከምዚ ዝበልና ሰብ ስጋ ከኣ እዩ እምበር ክብል ከሎ ንሪኦ። ንሰብሲ ሪፈር ክገብሮ ከሎ ቃል ኣምላኽ he's just flesh ወይ ከዓ ፍለሽ ኮይኑ እዩ እሞ ይብል። ምኽንያቱ እቲ ኢንፍሉወንስ ናይ ፍለሽ ግሬተር ኣብቲ ሰብ ስለ ክኸውን ዝጀመረ። So mainly ኣብቲ ብዛዕባ እቲ ስጋ ክንዛረቦ ዝደለኹ ሓሳብ ስጋ ምስ ኣምላኽ ጽልኢ እዩ። ኣሜን። ሓሳብ ስጋ ሞት ጥራይ ዘምጽእ። ሕጂ you have to identify እንታይ እቲ ሓሳብ ስጋ ድብሎ ደሎ፣ ናይ ስጋ ድብሎ ደሎ ሓሳብ ከ እንታይ እዩ? ስጋ ዘለዎ ንኣምላኽ፣ ብስጋ ዝመላለሱ፣ ይቕረታ፣ ብስጋ ዝመላለሱ ንኣምላኽ ከስምርዎስ is impossible። ከምቲ ምኽንያቱ እቲ እምነት ካበይ እያ ትምንጩ? ካብ ልብኻ፣ ካብ ውሽጥኻ እያ ትምንጩ ምንጮ። ካብ ውሽጥኻ እንተ ደኣ ዘይመንጩ ከሎ፣ ብስጋ እንተ ደኣ ተመላለስካ፣ ምኽንያቱ ኣምላኽ ከምቲ ሰብ ዝሓስቦ ኣይኮነን፣ ከምቲ ሰብ ዝብሎ ኣይኮነን። እቲ ሓሳበይ ካብቲ ሓሳብኩም ከምቲ ሰማይን ምድርን ዝፈላለ። ሉክ፣ ሕጂ ከምኡ ዝፈላለ ተኮይኑ ብስጋ ክትረኽቦ ይትኽእልን ኢኻ ነዚ ነገር። That's why ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም ዝብለና ቃል እግዚኣብሔር። ስጋ ነቲ ናይ መንፈስ ዝጻረር ነገር እዩ። ንሱ ሕጂ እንተ ደኣ እሞ እቲ ትምኒት ናይ ስጋስ ተጻረር እዩ። ሊትራሊ ነቲ ናይ መንፈስ ነገር ዝጻረር እዩ። ምኽንያቱ እቲ ስጋ እንተ ደኣ ርኢና፣ ስጋ ንመን ድዩ ተፈጢሩ? ስጋ እኳ ሕጂ ኣብ ክርስቶስ እንታይ ይብለና ስጋ? ስጋ ንክርስቶስ፣ ክርስቶስ ከዓ ንስጋ። እዚ ስጋና ንክርስቶስ ክኸውን እዩ ዝግብኦ። So ስጋ ነቲ መንፈስ ዝጻረር ይምነ፣ መንፈስ ግና ነቲ ስጋ ዝጻረር እዩ ዝምነ። So እቲ ብመንፈስ ክትመላለስ ከለኻ ሊትራሊ ነቲ ናይ ስጋ ነገር ስዒርካ ኢኻ ትወጽእ። እዚ እቲ ናይ ፋይናል ሓሳበይ። So እንታይ ንገብር? እንታይ ክንገብር ይግባኣና? ሃሌሉያ። መጽሓፍ ቅዱሳት ፕራክቲስ ክንገብሮ ንኽእል። መታን እቲ ልብና ጥዑይ ክኸውን፣ እቲ መንፈስና ንብል ኣለና፣ እቲ መንፈስና ኣብ ልብና፣ ልብና ፓርት ነቱ እቲ ሕልናና ንጽሩይ። ከምኡ ክብል ጳውሎስ ኣንቢብኩሞ ኣለኹም ምሽ? ነቲ ንኣምላኸይ ብንጹህ ሕልና ዘገልግሎ፣ ብንጹህ ሕልና እቲ ብመንፈሰይ ዘገልግሎ፣ ከምኡ ከዓ ነቲኦም ንጹህ ሕልና ዘለዎም ምስቲኦም ጽሩይ ልቢ ዘለዎም ኮንካስ፣ ንእግዚኣብሔር ኣምልኮ። ንጢሞቴዎስ ክምዕዶ ከሎ ንጹህ ልቢ ዘለዎም ሰባት ወይ ከዓ ጽሩይ ልቢ ዘለዎም ሰባት ምስኦም ኮንካ ኣምልኮ። ምኽንያቱ ፖሲብል ኣብ ልብኻ ብዙሕ ነገር ሒዝካ ከምቲ ክጽሊ ዝመጸ ኣነ ከምዚ፣ ኣነ ከምዚ ናትካ ነገር ማለት እዩ። It's possible ከምዚ፣ ዘይትፈልጥ እውን ክትኮን፣ ትዕቢት ከም ዘሎ ኣብ ውሽጢ፣ ኣብ ልብኻ ዘይትፈልጥ እውን ክትኮን ትኽእል ኢኻ። ከም ናይ ነበቀናጾር፣ ነበቀናጾር ወርንድ ኮይኑ ከሎ ሓንቲ መዓልቲ ግን ንብል ኢኖሰንትሊ፣ ንዕኡ ኢኖሰንትሊ ዝመስል እቲኣ መዓልቲ እዚኣስ ብኽብረይ ዝሰርሕኳ፣ ብክእለተይ ዝሰርሕኳ፣ ከተማ ዶ ኣይኮነትን? ከድንቕ ጀሚሩ። እቲ ምናቕ ኣይኮነን እቲ ነገር። እቲ ትዕቢት ግን ካብኡ ክወፅእ፣ ሽዑ እቲ ቃል ካብ እግዚኣብሔር ተኣወጀ ክግበር ጀሚሩ። ሽዑ ንሽዑ ጃጅመንት ክመጽእ ኣብ ህይወቱ ከዓ ንርኢ። That's why ኣምላኽ ንትሑታት ጸጋ ይህቦም፣ ንዕቡያት ግና ይመዓቶም። ሕጂ ረእዩ፣ ኣምላኽ ኣብ ውሽጥኻ እንተ ደኣ መርሚርካ፣ እንተ ደኣ ኣንጽሂካ ግን እዚ ነገር እዩ ዘልግሰልካ ማለት እዩ። So ጽሩይ ልቢ ክህልወና ክንጽሊ። ኩሉ መዓልቲ በቃ ኣምላኽ ጽሩይ ልቢ መታን ክህልወካ፣ ንእግዚኣብሔር መታን ክተገልግሎ፣ ምስኡ ክትመላለስ፣ ንእግዚኣብሔር ዝኸውን ዘዕቁር፣ ንመንፈስ ቅዱስ ዘየጉህ ልቢ መታን ክህልወካ። ምኽንያቱ ከምዚ ዝበልናዮ ንርእስኻ ክትመዝና ከለኻ በቲ ትገብሮ ጽቡቕ ነገራት ክትመዝና ትኽእል ኢኻ። ኣምላኽ ግና ልብን ኮላሊትን ይምርምር እሞ ብዮንድ ትዛረቦ ዘለኻ ይፈልጥ። ከናፍርካ ጥዑም ክኸውን ይኽእል እዩ። ጽቡቕ ጥራይ ትዛረብ ትኾን ትኽእል እያ። ብልብኻ ግን ቅንኢ ዝመልአካ ትኾን እያ። እቲ ተቐበልናዮ መንፈስ ክሳዕ ክንድኡ ሃረር ዝብል ብቕንኢ ኣይኮነን ብሩኻት። ኣነ ኣይዝሙን እየ ክትብል ትኽእል እያ። ብዙሕ ሰብ ዝርስዖ እንተ ደኣ ኣሎሲ፣ ምስ ተመርዖ ዝሙት ዘቋርጽ ይመስሎ ኣሎ። ዝሙት ኣብ ውሽጥኻ እንተ ደኣ ኣሎ፣ ተመርዖ ኣይትመርዖ፣ it's always gonna impact ገብረካ እዩ። ሕጂ ቅድሚ ምምርዓውካ እዩ ክተውፅኦ ዘለካ እዚ ነገር። ክምርዖ እሞ እቲ ነገር ካባይ ክኸይድ እንተ ደኣ ትብል ኣለኻ፣ you get it wrong። ምስ ተመርዐወ ዝተዘመዉ፣ ዘመዉ ኣብ ቃል ኣምላኽ ብዙሓት ኣለዉ ብሩኻት። እዚ ነገራት ሕጂ ኣብ ልብኻ ዘሎ እግዚኣብሔር መታን ከጽርየካ፣ "ወ ኣምላኸይ" ኢሉ፣ "ጽሩይ ልቢ ይፍጠረለይ።" ላስት ዊክ ከምኡ ኢልና ዝጽሊ ነይሩ ፓስተር፣ ደስ ኢሉኒ። ጽሩይ ልቢ፣ you know፣ ጽሩይ ልቢ ክህበካ እግዚኣብሔር፣ ምኽንያቱ ተሓብአ ኣብ ውሽጢ ዘሎ ፍቕሪ ገንዘብ ከየህልወካ። ምኽንያቱ ሓደ ክምስክር ከሎ ከምዚ ኢሉ፣ ኩሉ ግዜ ብዛዕባ ኣንጻር ገንዘብ ዝሰብኽ ኢልዎ። ኣብ ልቡ ግን ፍቕሪ ገንዘብ ነይርዎ ኢልዎ። It's possible። ኣብዚ ጠጠው ኢልካ ብዛዕባ ኣንጻር ገንዘብ ክትሰብኽ ልብኻ ግን ደድሕሪ ገንዘብ ክኸውን ይኽእል እዩ። It's possible። ከናፍርካ ጽቡቕ ጥራይ ዝዛረባ፣ ኣብ ውሽጥኻ ግን ኣምላኽ ክምርምሮ ከሎስ ብዙሕ ንኣምላኽ ዘጉህ ነገራት ክህሉ ይኽእል እዩ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይሲ ሓድስ። ሰከንድ ነገር ንልብኻ ምሕላው። ንልብና ክንሕልዎ ቃል እግዚኣብሔር ይነግረና እዩ። ህይወት ካብኡ እያ ትፍልፍል እሞ፣ ምኽንያቱ the moment ልብኻ ብዙሕ ነገር ክኣቱ እንተ ደኣ ፈቒድካ፣ ኣምላኽ እንዳተዛረበካ ከሎ እዚ ነገር እለዮ፣ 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 ግደፎ፣ ግደፎ፣ ጸጸኒሑ ይዛረበካ። At the end እንታይ ትኸውን? ሰይጣን ኦፖርቹኒቲ ስለ ዝረክብ ሊትራሊ ንዓ ነቲኣ ንእሽተይ ነገር ክጥቀም ይኽእል እዩ። ንኣብነት ናይ ይሁዳ ንርአ፣ የለዓዕል ነበረ እሞ ኢልዎም ርአ። ሕጂ ንእሽተይ ነገር ናይ ሰይጣን ኣፍ ደገ ትኸፍት ማለት እዩ። የለዓዕል ሽዑስ እቲኣ መግቢ ምስ ሃበስ ሰይጣን ከኣ ኣብ ልቡ ኣተወ። ንኣምላኽ ክትሕስዎስ ከመይ ገይሩ ሰይጣንሲ ንልብኹም መልኦ? ያ፣ እቲ ኣፍ ደገ ትኸፍቶ ማለት እዩ። So፣ ጋርድ መዓስ ትኸፍቶ ልብኻ ክትፈልጥ? Obviously፣ ንእግዚኣብሔር ክኾን ከሎ 100% ልብኻ ክትከፍት ኣለካ። ምኽንያቱ ልብኻ እንተ ደኣ ተዓጽዩ፣ there is no way ኣምላኽ እውን ኢንፍሉወንስ ክገብረካ ዝኽእል። ልብኻ ክትዓጽወሉ ዝግብኣካ ካልእ ካልእ ነገራት ከኣ ኣሎ። እዚ ነገራት እንተ ደኣ ዘየስተውዒልካ፣ ከምዚ ዝበልናዮ፣ ብኣእምሮኻ ዝጀመረ ንልብኻ ክቆጻጸሮ ስለ ዝኽእል ማለት እዩ። ሳልሰይቲ፣ ንዛዘን ንስሓን። It's beautiful። ንዛዘን ንስሓን ጊፍት ናይ እግዚኣብሔር እዩ ብሩኻት። ንዛዘን ንስሓን ንሰብ እዩ ተዋሂብዎ ብሩኻት። እዚ ሪፐንታንስ ዝብል፣ ሪፐንታንስ በቃ ኣምላኽ ዕድል እዩ ዝበካ። ጸጸኒሑ እግዚኣብሔር ዕድል በካ። ክብሪ ንእግዚኣብሔር ይኹን ብሩኻት። ንስሓ ዝኸውን ዕድል ስለ ዝህበና እግዚኣብሔር። Every opportunity ንንስሓ ክመጽእ ከሎ you need to take advantage of it። ንዛዘን ንስሓን ነቲ ውሽጣዊ ቅልስና ማለት እዩ። ብዛዕባ ዝተፈላለየ ነገራት ክንቃለስ ንኽእል ኢና። ኣብ ውሽጥና something ንሕና ንፈልጦ ቂም ወይ ከዓ ንሕና ንፈልጦ ጽቡቕ ነገር ዘይኮነ ቅንኣት ወይ ከዓ ትምኒት ክህሉ ይኽእል እዩ። Every time struggle ትገብረሉ ኣምላኻዊ ከም ዘይኮነ ከዓ ትፈልጦ ነገር። We need to pray ብዛዕባ እዚ ነገር። ራብዓይ፣ ንኣምላኽ ነቲ ዓሚቕ ምስጢራት ናይ ልብና ክፉእ ዘበለ ነገራት ፈቲሹ መታን ክፍውሰና ክንጽሊ። ኣምላኽ ፈውሰኒ ትብሎ፣ whatever ንልብኻ ኩሉ ግዜ በቃ ብዛዕባ እቲ ነገር ክመጽእ ከሎ ስቴፕ ናትካ ዳይቨርት ዝገብር ካብቲ ናይ ኣምላኽ ነገር። ነቲ ሓሳብ ናይ እግዚኣብሔር ንኸይትገብሮ ኣብ ልብኻ እንታይ ይብል ቃል ኣምላኽ? ነቲ ቁኑዕ ከም ምዃኑ ዝፈልጥ ዘይገብሮ ንዑ እንታይ ኮኖ? ሓጢኣት ትኾኖ ምሻ? ጽቡቕ ምዃኑ ሕጂ ኦሚሽን ትገብር ማለት እዩ። ዛትስ ዋይ እቲ ሓደ ዝበዝሐ ኣመንቲ ንገብሮ ሓጢኣት እንተ ደኣ ኣሎ፣ ኣምላኽ ኣብ ልብኻ የንብረልካ እሞ፣ how come? ማለት I need this። የድልየኒ ንዓይ። ከመይ ገይረ እሞ? ከምዚ ምሻ ኣሎ? ኦሚት ትገብር ነቲ ሓጢኣት ማለት እዩ። ሶ ከምዚ ነገራት ክህሉ ከሎ፣ ኣምላኽ ፈቲሹ ንልብኻ ከጽኦ ከሎ፣ whatever እግዚኣብሔር ዝኣዘዘካ ንክትገብር ኣየሸግረካን ማለት እዩ። ሶ ኣብ ልቢ ተሓብአ ነገራት እንተ ደኣ ኣሎ ኮይኑ፣ ኣምላኽ እዚአን ክንጽሊ ብሩኻት። ብዛዕባ ነብስና ከዓ ክንዛረብ። ነብስና እቲ ኣእምሮና፣ ስምዒትና፣ ፍቓድና ዝበልናዮ፣ ንሱ መታን ክልወጥ ክንገብሮ ዘለና። ሓደ እቲ መጀመርታ፣ ናይ መጀመርታ ለውጢ ዝመጽእ፣ እቲ ምሕዳስ ዝመጽእ ብቓል ኣምላኽ እዩ። እቲ ሓይሊ ናይ እግዚኣብሔር፣ እቲ ናይ መንፈስን ናይ ስጋን ናይ ነፍስን ዘበለ ክፈላለ ብቑዕ ክልተ ሴፍ፣ ካብ ክልተ ሴፍ ዝበልሕ እዩ። ቃል ኣምላኽ እንተ ደይብልካ ኮይኑ፣ it's hard ንርእስኻ ክትልውጣ። ምኽንያቱ ኣምላኽ ጥዑያት ሰባት ክንከውን ኣይኮነን ጸዊዕና፣ ንጹሃት ሰባት ክንከውን። ሕጂ how is that possible? ብቓል ኣምላኽ፣ ብመንፈስ ኣምላኽ እንዳተሓደስና፣ ካብ መዓልቲ ንመዓልቲ እንዳተለወጥካ፣ እንዳተለወጥካ፣ that's why ከም ምንዋሕ ዘመኑስ you supposed to be መምሃራን። ንድሕሪት እንዳተመለስካ ወይ ከዓ ንጎኒ እንዳጠመትካ፣ ምስቲ ዝፈለጥካዮ ቃል ኣምላኽ ከምኡ ትልወጥ ነብስኻ። ሎሚ ንእሽተይ ትህቦ ንእግዚኣብሔር፣ ጽባሕ 20% ድሕሪኡ until 100% መስዋእቲ ትኸውን ህይወትካ ማለት እዩ። So፣ እቲ ቃል ኣምላኽ፣ እቲ ናይ ኣእምሮኻ ውግእ ኣብኡ ዕዉት ምዃን። ኣብቲ ኣእምሮኻ ዝግበር ውግእ እንተ ደኣ ኩሉ ግዜ ፌል ትገብር እንተ ደኣ ኮይንካ፣ ንርእስኻ ብጣዕሚ ክትንዕቃ ትኽእል ኢኻ። ንርእስኻ ኩሉ ግዜ ተሰዓረ ሰብ ጌርካ ክትሪኣ ትኽእል ኢኻ። ብመንፈስ ኣምላኽን ብቓል ኣምላኽን ግና ኣብቲ ናይ መንፈሳዊ ባትል ኣብኡ እዩ ሜንሊ ባትል ዘሎ ብሩኻት። እቲ ዝበዝሐ መንፈሳዊ ውግእ እንተ ደኣ ሪእናዮ ትርኢ። ሕጂ ንኣብነት፣ for example፣ ንምድሓን ቁራዕ ኣብ ርእሲ ኣእቲኹም። ንምንታይ? ነቲ ፋየሪ ዳርት ናይ ክመጽእ ከሎ ሓሳባት ንልቢ በቃ ዘጉሂ፣ ንልቢ ዝቆጻጸር፣ ንኣእምሮኻ፣ ኢሞሽን ናትካ ኮንትሮል ገይርዎ እሞ ድሕሪኡ ክትገብር ዝገብረካ ዘምጽኦ ኢንፍሉወንስ ናይ ሰይጣን ወይ ከዓ ዝመጽእ ሓሳባት ካብቲ ናይ ፓስት ኤክስፐሪየንስካ ዝመጽእ ወይ ከዓ ሪኣክት ንክትገብር ዝገብረካ ነገራት ንዕኡ ሪፐል መታን ክትገብሩ፣ ንዕኡ ክትነጽጎ መታን ክትክእል ናይ ምድሓን ቁራዕ ርእሲ ሰእትው ይብለና ቃል እግዚኣብሔር። እቲ ናይ መንፈስ ሴፍ ማለት ከዓ ቃል ኣምላኽ ከዓ ክንሕዝ። ጽኑዕ ዕርድታት ዝብሎ ረእይዎ። እቲ ጽኑዕ ዕርድታት እንተ ደኣ ሪእና ብዛዕባ እቲ ነገር ክትሓስብ ከለኻስ፣ that's it። እሳ ካብኣስ ከምዚ እስራኤላውያን ዘጋጠሞም ማለት እዩ። ንሕና ንዕኦምሲ እንጌርኦም ኢና ክብል ከሎ እቲ ሓደ ንሪኦ። እቲ ሓደ ኸዓ ንሕና ኣብ ቅድሚኦም ኣንበጣ ኢና። ሕጂ that's it ሙሉእ ለይቲ ክበኽዩ ሓደሩ ኢሉ። ልክ ኣብ ውሽጥኻ ብዛዕባ እቲ ነገር፣ ምኽንያቱ ብዙሕ ግዜ ፈቲንካ ትፍትን፣ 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 ነቕ ምባል ምስ ኣበየ ጽኑዕ ዕርዲ ይኸውን። ብዛዕባ እቲ ነገር ትሓስብ ከለኻ፣ you just ከምኡ እየነ። እቲ ብክርስቶስ ዘለካ መንነት ቶታሊ ትርስዖ። So፣ ኢማጂኔሽን ከዓ ይብሎ ኣብቲ ቃል እግዚኣብሔር። ሰይጣን ሓሳባት ይእትወልካ እሞ ኢሜጅ ክትገብር ንርእስኻ ብዛዕባኡ ትጅምር። ኔጋቲቭሊ፣ ከምዚ ዝበልና፣ እዚ ነብስኻ ብዙሕ እንተ ደኣ ቃል ኣምላኽ ዘይተሓዲሱ፣ ዝበዝሐ ኔጋቲቭ እዩ ዝሓስብ። እቲ ኣብ ክርስቶስ ዘለና መንነት that's why ኢና ጽቡቅ ጌርና ክንፈልጦ። ከምዚ እቲ ዓንቶይ ድብላ ነበርኩ ቃል ማለት እዩ። ኣምላኽ ንስኻ ድንቅን መስተንክርን ጌርካ ሕጂ ኣብ ክርስቶስ ሕሩይ ወለዶ ኢልና፣ ናይ መንግስቲ ክህነት ዝተቐበልና ሰባት፣ ቅዱስ ህዝቢ፣ ጥሪት ኣምላኽ፣ ምሑራት። ብዛዕባ እዚ መዲቴት ክትገብር ከለኻ፣ እቲኣ ነብስኻ ትሕደስ። Whatever ናይ ፓስት ኤክስፐሪየንስ ናትካ ወይ ናይ ፓስት፣ ኣብ ህይወትካ ዝሓለፍካዮ ነገራት፣ በዚ ነገራት ኢኻ ትስዕሮ። እቲ ሓድሽ መንነትካ፣ ምኽንያቱ ሓደ ኣብ ክርስቶስ እንተ ደኣ ኣሎ፣ ንሱ ሓድሽ ፍጥረት እዩ። So cut off ትገብረሉ ናይ ፓስት፣ ናይ ሕጂ ኣብ ክርስቶስ ዘለኻዮን። እቲ ናይ ቀደም ኣይትዛረበሉን ኣይኮነን፣ ቴስቲሞኒ ግን ይኸውን። ኣይሸግረካን ዲኻ? ብዛዕባ እቲ ነገር ክትሓስብ ከላስ ዘኪርካዮ፣ ኣሃ፣ ከምዚ ዝገበረኒ ብቐዳማይ ከምዚ ዘይኮነስ፣ ናይ ፓስት እዩ፣ ከምዚ ግን ሓሊፈ ኢልካ ክትምስክር ትኽእል ማለት እዩ። ጥሪት ኣምላኽ ካብ ሕጂ ንኔውሲ ናይ ጎይታ ምዃንካ፣ ናይ ክርስቶስ ምዃንካ፣ ክርስቶስ ናቱ ጥሪት ከም ዝገበረካ፣ ንሱ ጥሪት ዘይኮነ ኸዓ እግዚኣብሔር ክንዓብዮ ዘለና ሓደ እንታይ መሲልኩም? ኣምላኽ መንግስትን ካህናትን ጌርና። This is everyone፣ ኩልና ክንዓቢ ዘለና as priest ናይ እግዚኣብሔር ስጋዕ ክንድኡ ለቨል ክንበጽሕ። በቃ ንእግዚኣብሔር ሲ፣ ምኽንያቱ እቲ ፕሪስት ናይ እግዚኣብሔር እንተ ደኣ ኣጽኒዕካዮ፣ it's very interesting። ኣብ ብሉይ ኪዳን ዘሎ ማለት እዩ። ከም ፕሪስትሁድ ኮይና ክንመላለስ። So፣ እዚ ክንገብር፣ ራብዐይቲ ቀሪበ እዚአ ክውድእ። ካብ ቁጥዓን ካብ ክፉእ ነገራትን ግብረ መልሲ ካብ ምሃብ ንርእስና ብምግታእ። ምኽንያቱ it's very important። እንተ ደኣ ሓደ እቲ ኢሞሽን ናይ ኢሞሽን ክመጽእ ከሎ ስኢልካ ሪሊስ ትገብሮ ትኾይንካ ምስ ተዛረብካ፣ ምኽንያቱ ዋን ዘረባ ብዙሕ ነገር ክተፍርስ ትኽእል እያ። ሓንቲ ዘረባ ኣብ ኣዕጻጽምቲ ክትኣቱ ትኽእል እያ። ነቲ ዊከር ዝኾነ ፓርት ናይ ከባቢኻ ዘሎ ሰብ ብዙሕ ክትሃስዮ ትኽእል እያ። ብሰንኪ ሓንቲ ዘረባ እታ ክሕግዘካ ዝግብኦ ካብ ህይወትካ ተርዕቆ ትኽእል እያ። ብሰንኪ ዘረባ ወይ ከዓ ካብ ኣፍካ ዝወፅእ ካብ ሕርቃን ምስ ተሓረቅካ ትዛረቦ ነገራት ብዙሕ ህይወትካ ክፈርስ ትኽእል እዩ። ብዙሕ ሪሌሽንሽፕ ዝፈርስ ካብቲ መጠን ተዛረበ እዩ። ካብቲ መጠን ተዛረብካዮ ወይ ዝወፀ ቃላት እዩ። ሓደ ክሰብክ ከሎ እንታይ ኢሉ፣ "ምስ ተመርዓኹም" ኢሉ፣ "ክፉእ ቃላት ንሰበይትኩም ከይትዛረቦ" ኢሉ። ምኽንያቱ እሳ እንተ ደኣ ወፅያ ኣኺልኩም እዩ፣ ብዙሕ ክትሽገሩ ኢኹም ኢሉ። Now it makes sense። እንታይ ይብል ነይሩ ሽዑ? ሓንሳ ሓንሳ ኣይርዳእካን እዩ ክስበክ ከሎ፣ እንተ ደኣ እቲ መንፈሳዊ ነገር ዘይበፅሓካዮ። ቀስ ምስ በለ፣ "ከምዚ ድብል ነይሩ እባ፣ ከምዚ ማለት እዩ፣ እቲ ኤክስፒሪየንስ ናቱ ማለት እዩ።" So ኮነ ኢልካ ከዓ ሰናይ ነገራት ንምሕሳብ ርእስኻ ክትህብ። ከምዚ ቃል ኣምላኽ ዝበሎ ሓቂ ዘበለ you search፣ ሓቂ ዘይኮነ you don't talk about it። ሩመርስ ዘበለ ከምዚ ሩመር፣ እዚ ሩመር እዩ፣ so I will not talk about it። ንምንታይ ንሰይጣን ትሕግዞ ነቲ ሩመር ክዛረብ ማለት እዩ? ብኣኻ ገይሩ ክሕልፎ። ርዝነት ዘለዎ ዘበለ፣ ቁኑዕ ዘበለ ነገር መርሚርካ፣ እዚ ቁኑዕ ኣይኮነን፣ leave it። If it is not gonna help you, you remove it ካብ ህይወትካ ማለት እዩ። ተፈታዊ ዘበለ፣ ደግነት ዘለዎ ዘበለ፣ ኣብ ቅድሚ እግዚኣብሔር በቃ ፍቱው ዘበለ ነገራት ብኡ ክትሓስብ ጥራይ ትውስን። That's it። I will love። ብፍቕሪ ክመላለስ ኢልካ ምስ ወሰድካ መንፈስ ቅዱስ እሱ እዩ ፍቓድ ናይ እግዚኣብሔር። ብፍቕሪ ብፍልጠት መታን ክንመላለስ። No more ignorance ዝመልካላ መዓልቲ ምንጋፍ መፂኡ ኣሎ ኣብ ህይወትካ። ካብ ሕጂ እኒኦ ኣነ ቃል ኣምላኽ ዘይፈልጥ ሰብ ክኸውን ኣይደልን እየ ምስ በልካ፣ God will say yes። ንሱ እንድዩ ወደይ ንዓ ክምህረካ እየ። ይምህረካ እግዚኣብሔር። The moment ካብ ሕጂ እኒኦ ኣብዚ ነገር ከምዚ ኢንቮልቭ ክገብር ኣይደልን እየ፣ መንፈስ ቅዱስ ክሕግዘካ ጅምር። እቲ ዲሲዥን እንተ ደኣ ደየለ ኮይኑ ግን you continue ከም ነዊሕ ግዜ ትገብር ከም ሰብ ጋላትያ ማለት እዩ። ክርስቶስ ክጅምር ከለኻ ቅድሚኻ፣ ድሕሪኡ ግን እንዳኸድካ ከለኻ ናብ ስጋ እንዳኸድካ ትከይድ ትኽእል ኢኻ። እቲ ናይ ኣምላኽ ግዜን ስራሕን ከዓ ብምእማን ኣምላኽ ንኩሉ ነገርስ ኣብ ገጊዜኡ ሰናይ ግበሮ። እቲ ትራስት ናብ እግዚኣብሔር፣ ከምቲ መጠን ፍልጠትካ ንእግዚኣብሔር ከምኡ ኢኻ ትኣምኖ። ኣምላኽ ክገብሮ እየ ዝበለ ከም ዝገብሮ፣ ከምዚ ጳውሎስ ዝበሎ፣ እቲ ኣባኻትኩም ትማሊ ክንጽሊ ከለና ብለስ ገይራትኒ ሳቓል ምስ መጸትኒ፣ እቲ ኣባኻትኩም ዝጀመሮ ሰናይ ግብርስ ክሳዕ መጠረሻ ከም ዘብጽሖስ ተረዲኤዮ ኣለኹ ኢሉ። ይሲ ኣምላኽ ኣባኻ ደሎ ሓሳብ፣ ኣምላኽ ኣባኻ ደሎ መደብ ሰናይ ምዃኑ መወዳእታን ተስፋን መወዳእታን ከም ዝገብረሉ እውን እንተ ደኣ እዚኣ እምነት እንተ ደኣ ኣላ፣ you will not shake። ነገራት ክመጽእ ከሎ፣ ገለ ነገራት ክመጽእ ከሎ ክትጸንዕ ትኽእል ማለት እዩ። ናይ መወዳእታ እዚኣ ከንቢበ ክውድእ። ደጊም ምስ ክርስቶስ ተሲእኩም እንተኾይንኩም፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ የማን ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ ከኣ፣ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም። ቆሎሴ ምዕራፍ 3 1 ስጋዕ 4። ሃሌሉያ። ብዙሕ ግዜ ስለ ዘይብልና 2 ሚኒት ክንጽሊ። እዚ ተማሂርና ዘለና ራይት ናው ምስ ከድና ካብ ዲል ንገብር 2 ሚኒት ከዓ ሓልፍን እየ። ሃሌሉያ። ሓደ ኣብ ልብና ንሽገሮ ነገር እንተ ደኣ ኣሎ ኣብ ቅድሚ እግዚኣብሔር ክንልምኖ፣ ሎርድ ንጹህ ልቢ ሃበኒ። If we are struggling ነቲ ናይ እግዚኣብሔር ነገር ፎሎው ክንገብር፣ ነቲ መንፈሳዊ ነገር ፎሎው ክንገብር፣ እንተ ደኣ ትዕቢት የሸግረና ኣሎ፣ ክመሃር ዘይደሊ ልቢ የሸግረና ኣሎ፣ ክመሃር ከቢድ ንክመሃር ዝኸብዶ ልቢ ዘሸግረና፣ let's ask God ሃምብል ዝኾነ ልቢ ክበና፣ ትሑት ልቢ እግዚኣብሔር ኣይንዕቆን ኢሉ። ኣቦ ንጽሊ ኣለና በኢየሱስ ስም። እግዚኣብሔር ሕተትዎ ብሩኻት። እግዚኣብሔር ንጹህ ልቢ ሃበኒ። እግዚኣብሔር ምስትውዓለይ ክፈት። እግዚኣብሔር ቃልካ ሃበኒ። እግዚኣብሔር ነለት ቃልካ ክረኸቦ እሞ እግዚኣብሔር ኣብ ውሽጠይ እግዚኣብሔር ንሱ ይህነጸኒ። ሎርድ ነለ ክፉእ ሓሳባት እንተ ደኣ ኣሎ ኣነ ዘይፈልጦ፣ ዘየስተውዐልክዎ መደብ እንተ ደኣ ኣሎ፣ ንዓኻ ዘይኸብር ፕላን እንተ ደኣ ኣሎ፣ ሎርድ ቱደይ ካባይ ውሰዶ። ዲዛየር እንተ ደኣ ኣሎ ካባይ ውሰዶ። ንኻልእ ነገር ጽምኣት እንተ ደኣ ኣሎ፣ ዘይጠቕመኒ ነገር እንተ ደኣ ኣሎ፣ ሎርድ ቱደይ ኣባኻ እግዚኣብሔር እጥምት ኣለኹ። ኣንጽሃኒ እግዚኣብሔር ክነጽህ፣ ፈውሰኒ እግዚኣብሔር ክፍወስ። መንፈስካ ንውሽጠይ ይመርምሮ እሞ እግዚኣብሔር ሓቐናይ እስኻ መርሚርካ ፍለጥ። እሞ ገለ ክፍኣት እንተ ደኣ ኣሎ እግዚኣብሔር ካባይ ውሰዶ። ሎርድ ዘይጠቅም ነገር ኣብ ህይወተይ ኢንተርቴን ዝገብሮ እንተ ደኣ ኣሎ፣ ቱደይ ምስትውዓል ክትበኒ ዝጽሊ ኣለኹ። ነንግዜኹም ከም ዝግባእ እንዳተጠቀምኩም ከም ዝብል ማይ ሎርድ፣ ግዜይ ዝወስድ ነገራ እንተ ደኣ ኣሎ፣ ካብ ሎምን ክውስን መታን ክኽእል ሓይሊ ዕጥቀኒ እግዚኣብሔር። ከናፍረይ ስኢለን ዝዛረባ እንተ ደኣ ኮይነን ማይ ሎርድ፣ እቲ ከናፍሩ ዝገትእ ከም ዝብል ቃልካ እግዚኣብሔር። ከናፍር መልሓስ ካብ ገሃነም እያ፣ ናብ ገሃነም ከዓ ከም ትወስድ ማይ ሎርድ። ከናፍረይ ቀፊር ግበረሉ። Help me Lord። እግሪ ስጉምተይ ፋዘር ደግፈኒ እግዚኣብሔር። ስኢሎም ክስጉማ እግዚኣብሔር ስኢልካ ኣይትረኣየኒ። ንስኻ እግዚኣብሔር እቲኣ ዝኸደላ መንገዲ ህይወት ምርሓኒ። ሎርድ፣ ንስኻ ኢኻ እቲ ምንጪ ህይወት፣ እቲ ናባኻ ተስፋ ዝገበረ ኣባኻ ዝተወከለ። እወ ንሱ እዩ ብሰላም ዝነብር እግዚኣብሔር። So ብሰላም ክኣቱን ክወፅን እግዚኣብሔር። ኣብ ምኽሪ ረሲኣን መታን ከይሳተፍ። Where there is gossip, where there is ናይ ኣምላኽ ዘይኮነ ነገር ክመጽእ ከሎ፣ my Lord, entertain ከይገብሮ። ልበይ ንዕኡ ከፊተ መታን ከይስምዖ። እነ ንጽቡቕ ኩላሶ ከም ተባሃለ my Lord፣ እንታይ ከም ዝኾነ ክፈልጥ መታን ከይድውል፣ ከይዛረብ፣ ንሰባት መታን ሪሰርች ከይገብር፣ ኣብቲ ደግነት ዘለዎ ጥራይ ኣብኡ ፎካስ ክገብር። Help me Lord። መንፈስ ቅዱስ ደግፈኒ። መንፈስ ቅዱስ ኣበርትዓኒ። ናለ ነቲ ሰማያዊ ጽዋዓ መታን ንዕኡ ክነብር። ነቲ ተዋሃበኒ ጊደ ንዕኡ ፈጺመ መታን ክሓልፍ። እቲ ተዋሃበኒ ዕዮ መታን ከፈጽም ክኽእል። ፎካስ ክትበኒ እግዚኣብሔር ጽሊ ኣለኹ። ሓይሊ ክትበኒ እግዚኣብሔር ጽሊ ኣለኹ። ምስትውዓል ክትበና እግዚኣብሔር ንጽሊ። ብጎይታ በኢየሱስ ክርስቶስ ስም መንገዲ ሰላም ኣባኻ ትርከብ እግዚኣብሔር። ተስፋን ህይወትን ኣባኻ እዩ ዘሎ እግዚኣብሔር። እሞ በኢየሱስ ክርስቶስ ስም ኩሉ ኣእምሮ ኣባኻ ፎካስ ይግበር። ሎርድ፣ ኣብ መንጎና ዝሽገር፣ ኣብ ልቡ ዘሸግሮ ልምዲ ይኹን ባህርያት እንተ ደኣ ኣሎ ቱደይ፣ ላሕ ዘበለ ነገራት መንፈስ ቅዱስ እስኻ ኻ ትፈሊ፣ እስኻ ኻ ተናግፍ። እሞ ኢድካ ክትሰድድ እሞ እግዚኣብሔር የማነ ኢድካ ክተውፀና በኢየሱስ ስም ንጽሊ ኣለና። If there is ፍቕሪ ገንዘብ፣ if there is ፍቕሪ ናይ ዓለም፣ if there is ንስጋ ምንባር ዝብል ምቅድዳም ዝብል ኣብ ልብና እንተ ደኣ ኣሎ እግዚኣብሔር፣ ቱደይ ጽቡቕ ጌርና ክንሪኦ እሞ ክንፍንፍኖ፣ ጡፍ ኢልና ክነውጾ ክድግፈና ንጽሊ ኣለና እግዚኣብሔር። ምስትውዓልና ክትከፍት በኢየሱስ ስም ንጽሊ። መንፈስ ቅዱስ ኩሉ ግዜ ስለ ትረድኣና ደለኻ ነመስግነካ ኣለና። ኣባና ዝጀመርካዮ ሰናይ ግብሪ ክሳዕ መጠረሻ ከም ተብጽሖ ከዓ ተረዲእናዮ ኣለና እሞ ክብሪ ንበካ ኣለና። Thank you, Lord Jesus. Amen.